ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሓዳር ከኣ እዚ ኩሉ ስለ ዘለኒ ክገብር እየ ማለት ኣይኮነን። ሓዳረይ ሽዑ እየ ክሰናበታ ዝብል ኣተሓሳስባ ስለ ዘለኒ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን፣ ተመስገን፣ እሱ የስኣን። ብምቕጻል ቅድሚ ቪድዮና ምጅማርና ንመላእ ተኸተልቲ እምነት እስልምና ዝኾንኩም ኣሕዋተይ ዒድ ሙባረክ ክብለኩም ይደሊ። ብምቕጻል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ ኣብዚ ማሕበራዊ ሚድያ ሓደሽቲ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ቪድዮና ምተና ግን ነሻ ነዚ ሓደሽቲ ዝኾንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ነይንርስዕ። ሕዚ ናብ ቪድዮና ከተኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና ከም መጀመሪ ክኾነና ብዛ ቪድዮ እዚኣ ንጀምር። ወዳኢተ፣ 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 ወይለከ ክሽልሞም ከኣ፣ ወዳኢተ፣ ወይለከ፣ እዝጋ፣ ውይ፣ ሓበርና ወዘክርና። ዋይ፣ ኣቦ ቀሺ፣ ኣቦ ቀሺ፣ ኣንታ በቲ በትሪ ጌርኩም ህረሙ። ዋይ ኣቦ ቀሺ፣ ዋይ ኣቦ ቀሺ፣ ሓቅኹም የሰፍን። ኣንታ በቲ በትሪ ጌርኩም ህረሙ። እዝጋ፣ ወይለከ፣ ወይለከ፣ ወይለከ። ኣንታ በሎም በቲ በትሪ ጌርኩም። እዋይ፣ እዋይ፣ እዋይ። ኣባ ዓቢ፣ ኣባ ዓቢ በልዎም። በልዎም በቲ በትሪ ጌርኩም። ኣንታ እግሮም ስበርዎም። እይ። ወይለከ፣ ወይለከ፣ ወይለከ። እዝጋ፣ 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 እዝጋ። ውይ፣ ውይ። ወይለከ፣ ወይለከ። ኣሕዋት፣ ብጣዕሚ ዘሕዝን፣ ብጣዕሚ ዘሕዝን። ከመይ ዝበለ ስዕስዒት እናሃለወና ናይ ትግርኛ፣ ከመይ ዝበለ ስዕስዒት እናሃለወና ከምዚ ኢልካ ኣብ ማእኸል መርዓ፣ ብጣዕሚ ዘሕዝን። እዞም ሰባት እዚኦም ካልኣይ መዓልቲ ናብ መርዓ ከይዕደሙ ትወዲያ። ንወድስ ክብሪ፣ ወዲ ክብሪ የፍትየሉ ልበትኪ መሓዛኺ። ልባዕላ ደው ኢላ ቀርያ ኣላ፣ ደው ኣቢላ ክትቐርየኪ እያ ደልያ። ወዲ በጭራሽ ለይደራደርሉ ነገር ተሃልዩ ወንድነቱን ክብሩን እዩ። ክብሪ እውን ተተሓላለፉላ መዓልቲ ፍቕሪ ክረስዕ እዩ። እውነት የድለኪ ኣለኹ። ፍቕሪ እኳስ ልኡ ድሕሪ ክብሩ እዩ። በጭራሽ፣ ክለጅድ ከም ዝላለኽዮስ ምሳይ ፍቕሪ ክቕጽል እዩ። እንታይ እሞ ክብል ኣሕዋት? እንታይ እሞ ክብል ኣነ? ማለት እዛ ሓፍትና እዚኣ ሲ፣ ዕድመ ይሃብኪ ክደኩላ፣ ዕድመ ይሃብኪ እዛ ሓፍተይ። ማለት ናይ ብዙሓት ኣዋልድ ጉድ ኣውፂኣ ኣብዚ። ብምቕጻል ኩላተን ኣዋልድ ከምሰ ዝኾና ነይረን፣ ኣተሓሳስበአን ሰላም ምተፈጠረ፣ ሰላም ምሰፈነ። ኣበይ እሞ? ርኢኻ እንዲኽ ሎማዓንቲ ዝነበረ መኪና ከም ዝተራእየ ይፈልጥኒ። ማራ ጽዒቕን ጸኒሑ ስራሕ። እወ፣ ርኢካ እንደ ጸኒሐ። ስራሕ ብጣዕሚ በዚሕካ ነይሩ። ደሓን፣ እንኳዕ መጻኻ ጥራሕ። ኣነ ኸኣ ክጽበየካ እንደ ጸኒሐ። ናይ ደሓን ዳ? ትጽቢኽኒ? ኣይ፣ ባኒ ክትወስድ ኢለ እየ። ኣሃ፣ ሓቅኺ። ሃብኒ በሊ። ከምዚ ዝተለመዳ ምሽ? እዎ፣ ጽቡቕ ኣለኹ ከምኡ። በላ። ከም መንፋዕትኻ ጌርካ ብልዓለይ። ሕራይ ዳነይ። እሞ ኸይድ በሊ፣ ማልኣኪ። ብሓቂ? ጽናሕ በል፣ ስራሕ ክዓጹ። ዋ፣ ይዳ ስራሕ ትዓጽዩ። ንስኻ ትኸይድ። ዋ፣ ስራሕሲ ትዕጸው ደኣ። ጠማዕ፣ ከይተምስሓኒ ድዩ? ኣንዳ ምተማላእኩኺ ነይረ፣ ግን ስራሕ ዓጺኺ ምሳይ ክትከዲ ዓሚ ከይትበኣሰኪ ኢለ። ጽቡቕ ኣለኻ ንሱ ደኣ። ግን ኖሄ፣ ሻሂ ዘይንሰቲ? ኣቲ ዳና ሓብተይ፣ መዓስ እሞ? ብዙሕ ግዜ የብለይን ከምዛ ትርእይኒ ኢኻ። ደሓን ዋላ ድሕሪ ስራሕ። ድሕሪ ስራሕ ከኣ እሞ ገዛ ጽበያኒ እየን። ደሓር ካብ ኩሉ ማዘር ከኒና ክትወስድ ስለ ዘለዋ ግድን ኣነ ክከታተላ ኣለኒ። ብድሕሪኡ ከ እሞ እንታ ኖሄ? ብድሕሪኡ ከኣ ግዜ ምስ ገዛና እየ ዘሕልፎ። እሞ ካብ ናተን ቁሩብ ግዜ ዘይትመቕለኒ? ደሓን ዳነይ፣ ክንርእዮ ኢና። እንታይ ማለትካ እዩ ዝሓወይ? እንታይ ማለትካ እዩ? ማለት ከምዚ ኢላ ባዕላ ክትጅንጅነካ ጓል፣ ኣነ ከምዚ ዝበሉ ኣወዳት ከዓ ክፅረፉ ኣለዎም። ከምዛ ዝሓፍትና ንዘን ኣዋልድ ዝፀረፈተ፣ ንሕና እውን ከምዚ ዓይነት ኣወዳት ክንፀርፍ ኣለና። ግዜ ምስ ስድራ እዩ ዘሕልፎ። ንእሽተይ ግዜ ትስእን እዛ ሽኮሪ ቆልዓ እዚኣ። ውፃእ። ብዕድመይ ቀትሪ ቡነይ ናብ መጻኻ ተዕብደኒ ኣለኻ። ለይቲ ብሕልመይ ቀትሪ ብሁነይ ናመጻኻ ተዕብደኒ ኣለኻ። ናፊቕክዮ ግዲ። እንድዒ፣ በቃ ስኡ ኢለ ቀትሪ ይሓስቦ፣ ለይቲ ይሓልሞ፣ በቃ ሓሳበይ ትርኢ ትርኢ ይብለኒ፣ በቃ እንድዒ። ናፊቐዮ ድየ? ወይ፣ ኣቲ ስኺ ግዲ ተሕዝኒ። ወይ፣ ብጣዕሚ። ውይ፣ ኣሕዚንክኒ። ኣሕዚነኪ ዶ? ብጣዕሚ። ትሕዝነካ? ትሕሸይ ብደንቢ ማስቢ ሕዝን በልለይ፣ በቃ ብጣዕሚ ሕዝን በልለይ። ሓደ መዓልቲ ውዕለታኺ ክምልስ እየ። በቃ ብጣዕሚ ክሓዝነልኺ እየ። ሕዝን በልለይ። ዋይ፣ ኣበይ ኢና እሞ ንረኽቦ? ኸዚስ ላበይ ጠፍአ ይበሃል። ወይ፣ ክስታይ ደማ ክገብር? እንታይ? ክጠፍእ ደማ? ወይ፣ ወይ፣ ጸላኢ ከይጥፋእ፣ ኣቲ ተኾንኺ? ላበይ ጠፍኢ? ወይ፣ እሱ ጠፊኡ እንድዩ ግዲ ተሳኢኑ እኒአ ሓቀይ። እዎ፣ ኣነ ለደይ ጠፍእ፣ ካብኡ ኣብቲ ተጣፋእናሉ ቦታ ኣብኡ ተተጋነና ክልቴና። ዳሕና፣ ዳሕና፣ ዳሕና እዛ ጓለይ። ከምኡ እኮ የጋጥም እኮ እዩ፣ ባህርያዊ እዩ። ንስኻ ትጠፍእ፣ እሱ ይጠፍእ፣ ትጣፋእ፣ ትነፋፈቕ፣ ለሎ ደኣ ኮነ እዛ ጓለይ። ዳሕና፣ ተረጋግዒ። ወይ። ለይቲ ብሕልመይ፣ ቀትሪ ብውነይ ናመጻኻ ተዕብደኒ። ውይ፣ ኣዮኹ፣ ኣዮኹ እዛ ጓለይ፣ ኣዮኹ። ሃም ኣይትበሊ፣ ስቁንቁን ኣይትበሊ። ጸላኢኺ ስቁንቁን ይበል፣ ዋይ። ትሕሸይ ግን፣ ስሩ ገብሩ ትናፍቕዮ ዶ ነይርኺ? እወ፣ ኣምለሰተይ። ዋይ። ኤሚ ዳዲ፣ ኣብ ቁም ነገር ላህለናስ። እሺ፣ ኣምዋይ፣ እወ፣ ይናፍቖ ነይረ። ብፍላይ ንሱዳን ሓዲጉኒ ምስ ኸደ፣ ኣቤት፣ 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 ነበረ። ሓሊፉ ተውግዖ ተለኻ ጽቡቕ። ልበይ ስቕ ኢላ ሙሉቕ ኢላ እያ ዝጠፍት። እ? በቃ። ልቢ ሞልቕ ድዩ? እሞ ሐዝስ ብለይ ልቢ ኢኽኒ ኢኺ ጥራሕ ከየብልኺ ውሽጥኺ ምንም። ኣቲ ጓለይ ሃም የኾነ። ብጣዕሚ እየ ንፍቕ ኣቢለዮ ነይረ ክብለኪ ደልየ እየ። ዋይ፣ ኣቤት እነበረ ናፍቖት እሞ እንታይ እየ ክብለኪ። ሃምዚኣ ኢለ ኾርሚ ኢለ። እንተይተሃምባምባ ዘነነነ። እንተይተሃምባምባ ዘነነነ። ንገብርዋ ክትበ ልበይ መረረ። ኣይ ገብርዋይ ማዕረይ። ኢለ ኣልኺዑን ነይረ ምለሰት ጓለይ። ዋይ፣ ኤሚ ዳዲ። ዋይ። ካብኡ ስለለስ ዕንጨይቲ ሃምቦ ሃምቦ፣ ገብሩ፣ ምንፋቕ፣ ምቅጻል፣ ግዛዕስ ሃመይ ኢሉ እዩ፣ ከመይ ኢልኩም ኢኹም ኣጋኒኹም ኣብሱልና? ቀደም ሰባት ብጣዕሚ እዮም ትገርሙ። ከስ ዕንጨይቲ ሃምቦ ሃምቦ፣ ገብሩ፣ ምንፋቕስ ኣብ ምንታይ ተጋኒኹም? ችድተ፣ ኣነ ገድድ ኮፍ ኢለ ታሪከይ ዝዝርዝረልኺ? ዋ፣ እሞ ደው ኢልኪ ዶ ዘርዝርለይ? ኣነ ተኾንኩ ክሰምዐኪ ፍቓደኛ እየ፣ ግዜ እኒኤኒ እዩ። ብስሩ ረ ክሰምዐኪ ደልየ እኒኦኹ፣ ታሪኽ ብስሩ ዘርዝርለይ። እስኪ ደወሊ። ገብርዋይ። ኣየ። ተኾንካ? ኣቶ ወዲቐ። ስንኺ ደርቀ ወዲቑ ኮይኑ ይብለኪ ኣሎ። እሞ እንታይ ድዩ ስርዓተ ተሻይ? ገብሩ ልኣክል ዓዊ ሰብኣይ ጽርግያ ተሰጢሑ። ኣይትልኽለይ። ኣሕዋት፣ ኣብ ህይወትና ከምዚኣ ሓፍትና እዚኣ ዓይነት ሰብ የድልየና ኣሎ። ማለት ከምዚ ገይሩ ዘስሕቐና ሰብ በቃ። ኣብ ህይወትና፣ ኣብ ምሳና ማለት እዩ። ብምቕጻል ከምዚ ገይራ ተፍቅር እውን ኣሎ ኢሎሚ። ከምዚ ዓይነት ፍቕሪ ኣሎ እዩ። ብለይቲ ተሓስቡ፣ ብቐትሪ ተሓስቡ፣ ብለይቲ ተሓልሙ ዓይነታት ፍቕሪ። እዞም መጽሓፍ ዘለዉ ዓይነት። እሺ ኣሕዋት፣ እስካብ ዝምቕጻል ድማ ናብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዝለይ ንጀምር። ንማንም ሰብ ኣነ ሕጂ ምስጢር ሓዳር ኣሕሊፈ ክህብ ኣይደልን እየ። ሂበ ከኣ ኣይፈልጥን እየ። ክህብ ከኣ ብሕጂ እውን መደብ የብለይን። ምኽንያቱ ምስጢር ሓዳረይ ፋሕ ዘብለላ መዓልቲ ሓዳረይ ሽዑ እየ ክሰናበታ ዝብል ኣተሓሳስባ ስለ ዘለኒ። በቃ ሓዳርካስ ናይ በይንኻ እዩ። ናይ በይንኻ እዩ ሓዳርካ። ትኽክል። ማለትስ እንታይ ተካፍል ክትፈልጥ ኣለካ። ማለትስ ተካፍሎ ከቢድ ጭንቀት ተዘይኮይኑ እምበር፣ ናይ ውሽጢ ሓዳርካ፣ ምስጢር ሓዳርካ፣ ንስኻን ሰበይትኻን እንታይ ትበሃሉ፣ እንታይ ትነጋገሩ፣ እንታይ የኾራርየኩም፣ እንታይ የፋቕረኩም እንድሕር ዝኾነ ሰብ ትነግር እንድሕር ኮንካ፣ ዋላ ኣዕሩኽ፣ ዓርክኻ ኩኑ ይብለካ ኣለኹ፣ ዋላ ቤስት ፍሬንድኻ። ፍጹም ተኣምር ክንገር የብሉን። እዋ፣ ምኽንያቱ ሓዳር ናይ ክልተ ሰባት ጎጆ እያ። በቃ። ተረዲካና፣ ኣብ ክልቴኻ እዩ ዝውዳእ። ዘ ሞመንት እታ ምስጢር ናይ ገዛኻ ወይ ምስጢር ናይ ሓዳርካ ንደገ ትወፀላ ግዜ፣ ሽዑስ በቃ ናይ ፓብሊክ ኮይና ኣላ እታ ሓዳር ማለት እዩ። ትኽክል። ያ። ወከባድ እያ እዛ ንዓይ ኮይኑ ዝስምዓኒ እየ ዝብለኪ ዘለኹ ሄሬ። ዋላ ጽባቐ ሃሊካ፣ ገንዘብ ሃሊካ፣ ኩሉ ነገር ሃሊካ፣ ንፍቕሪ ክትገዝኦ ኣይትኽእልን ኢኻ። ሓዳር ከኣ እዚ ኩሉ ስለ ዘለኒ ክገብር እየ ማለት ኣይኮነን። ማለት ናይ ዕድል ነገር ምዃኑ ትዛረብ እያ ንሳ። ሓዳርሲ ዕድል ምዃኑስ መን እዩ ዝርድኣለይ ትብለን። ካብ ርግኣት ሕጂ እቲ ዘለዎም ርክብ ክትሓብኦ እውን ትፍትን እያ። ጥራሕ ንሱ ጥራይ የፍቅራ እምበር ክትሓብኦ ትፍትን እያ። ብኣንጻሩ ማይጨሎ እንተ ደኣ መጺኻ፣ ዋእ፣ ባዕባዕ በል ኣይግድሳን እዩ፣ ናታ ክኸውን እያ ትደሊ ንሳ። ኣብ ድራማ እንዳ ገሬ-እሙን ጓል ዘርኣብሩኽ ኮይና ትሰርሕ፣ ናብ ካምፓላ ከይዳ ምስዚ ሓውና ኣቢቲ ዝበሃል ቲክቶከር ኤርትራዊ ተራኺቦም ናይ ጽምዶ ደርፊ ገይሮም እንዳሳዕስዑ ሓንቲ ቪድዮ ዘርጊሖም ኣለዉ። ብዙሓት እውን ነዚኣ ሼር እንዳገበሩ እንዳ ገሬ-እሙን ጽምዶ ጀሚሮም ይብሉ ኣለዉ። እስቲ ቅድሚ ዝኾነ ነገር ምባልና እታ ቪድዮ ሪና ንመለስ። ሕጂ ግርም ግርም እኮ ሓውን ሓፍቲ ሓቢሩ ክኸርም። ሕጂ ግርም ይትኮንና እንታይ መለእ ወይ ንዕምዋሪ። ተዓዘብቲ ከምቲ ዝረኣኹሞ እዩ። እዛ ቪድዮ እዚኣ ወይ ንሳ ናብ ካምፓላ ከይዳ ሰሪሖማ ኣለዉ፣ ወይ ንሱን ንሳን ናብ ኣዲስ ኣበባ መጺኦም ኣብኡ ተራኺቦም እዮም ክኾኑ ዝኽእሉ። በቲ በለ በቲ ግን እንኳዕ ተራኸቡ፣ ፍቕሪ ጽቡቕ እዩ እየ ክብል ዝደሊ። ክጅመር ከሎ እውን ህዝቢ ትግራይን ህዝቢ ኤርትራን ተባኢሱ ኣይፈልጥን። እንትርፊ ፖለቲከኛታት ባዕሎም ከጻልእዎ፣ ባዕሎም ከባእስዎ እምበር፣ ባዕሉ እቲ ህዝቢሲ ምስዚ ኣየድልየንን ኢሉ ወይ ባዕሉ ከይዱ ነቲ ድንበር ኣይዓጽዎን። እቶም ፖለቲከኛታት ባዕሎም እዮም ቅርሕንቲ ፈጢሮም እቲ ድንበር ንኽዕጾን እቲ ህዝቢ ንኽፈላለን ገይሮም ነይሮም እና ከምዚ እንዳገበርና ድማ ነቲ ፍቕሪ ክንምልሶ እዩ ዝግባእ። ብጣዕሚ ደስ ዝብል ቪድዮ እዩ። ደቂ ኣንስትዮ ኣብ ህይወተን ልመፀ ተመፀ ለባም ምዃኑ ኣይስሕበን፣ ቁም ነገረኛ ምዃኑ ይስሕበን፣ እንታይ ደኣ ይስሕበን? ምልኩዕ ክኾን እኒኦ። ከምኡ ዓይነት ጣጣ ለለወን ክጥንቀቓ ኣለዎ። ደው ኢለን እየን ዝነብራ። እሱ ጥራይ ኣይኮነ፣ ክጉዳኣም እየን። መብዛሕትኦም ምልኩዓት ኢለን ልምርዐኦም ደቂ ኣንስትዮ ኩሎም ኣይኮኑ። ገሊኦም ግን ምልኩዕ ምዃኖም እሰን ጥራይ ኣይኮና እየን ዝፈልጣ፣ እሶም እውን ይፈልጡ እዮም። ካብ ህይወተን ሙሉእ ትሰቐቐን እየን ዝነብራ። ኸደ። ኩሉ ሻዕ ኸደ እዩ። ምኽንያቱ ወይ እሱ ናብ ዝኾነት ጓል ተኸይዱ እሺ ትብሎ እያ ማንም ጓል፣ ወይ ድማ ኸዓ ዝኾነ ጓላት ክወስዳሉ ይኽእላ እየን። ይፈልጦ እየ ሰብኣየ። ኣብ ህይወተን ኩሉ ሻዕ ኣብ ምንቅጥቃጥ ይነብር። ልገርመክን ግን ናየን ዓይኒ እዩ ናሰነፍ ዓይኒ ኮይኑ እምበር ናይ እግዚኣብሔር ዓይኒ ግን ከምኡ ይኾነ። ናይ እግዚኣብሔር ልቢ ለለዋ ጓል ትፍለጥ እያ። ናሰነፍ ዓይኒ ለለዋ ግን ገጽ ርእያ ጥራይ እያ ትፈቱ። እዚ ኸዓ ናደማዊ ስጋዊ እዩ። ሓንቲ ጓል ኣንስተይቲ ገጽ ሪኣ ጥራይ ትፈቱ ተኾይና ደማዊ ስጋዊ እያ። ንምንታይ ተይልና ኣብ ኦሪት ቀዳማይ ሳሙኤል ምዕራፍ 16 ታሪክ ኣሎ። እንታይ ኢሉ ይጠቅስ? ደቂ እሴይሲ ይብል ነብዩ ሳሙኤልሲ እግዚኣብሔር እንታይ ኢልዎ ንሳሙኤል ነብይ? ኣነ ይብል ካብ ዳ ኢሴ ገዛ፣ ኢሴ ማለት ዓብዪ ቤተሰብ እዩ። ካብ ኢሴ ገዛ ሸውዓተ ደቂ ኣለውዎ። ካብቶም ሸውዓተ ደቂሲ ካብኣቶም ሓደ ሰብ ንጉስ ገይረ ክሾም ደልየ እየ እሞ ኢልዎ። እግዚኣብሔር እኮ እዩ ነቢ ሳሙኤል። ኸይድካ ዳ ኢሴ ገዛ ልበሃል ኸይድካሲ ካብቶም ሸውዓተ ቆልዑስ ነቲ ሓደ ቀቢእካስ ንጉስ ግበረለይ ኢልዎ። ነብዩ ሳሙኤል ከዓ ነብዩ እዩ፣ ቀባኢሎ እዩ። ካብቶም ቀደም ወለድና መሳፍንቲ መስፍን እዩ። እወ፣ ናይ እግዚኣብሔር መንፈስ ስለሎ ነቶም ናይ እግዚኣብሔር መንግስቲ ልሽወሙ ነገስታት እሱ እዩ ልቐብእ። እግዚኣብሔር ኸይድካስ ኣብኡ ልቕባእ ቆልዓ እኒአኒ ክትቀብአለይ ኢኻ ኢሉ ምስ በሎ ኸይዱ። ካብኡ ንእሴይ ረኺቡ ደቂ ካበይ እኒኦ ኢልዎ። ኣብዚ እኒኦ። ኣይ ደቅኻስ ንነግስነት ስለ ልደልዮም እግዚኣብሔር ሸውዓቲኦም ተረብለለይ ኢልዎ። ኣጋጣሚ ዳዊት ኣባጊዕ ክሕሊ ኣብ በረኻ እዩ ኸይዱ። ንጉስ ዳዊት፣ እቲ ንጉስ ዝተመረፀ ሰብ ኣብ በረኻ ነይሩ። እቶም ሽዱሽተ ግን ዓበይቲ በኹርታት ዝበሃሉ ኣብ ገዛ ነይሮም። ካብኡ ኣይ እቲ ሻውዓይ ዳዊት እኳ ንእሽተይ ቆልዓ ኣሎ እዩ፣ መልክዑ እውን ንንግስነት ገና ኣይኣኸለን፣ ጉልበቱ ገና ኣይኣኸለን እሞ እሱ እኳ ይትረፈኒ ኢሉ እቲ ኣቦኡ ንሽዱሽቲኦም ነቶም ጽቡቓት ዝበሃሉ ንመንግስቲ ግርማ ይኾኑ እዮም ዝበሃሉ መልኩዓት ዝኾኑ ጠጠው ኣቢልዎም ኣብ ሳሙኤል። ሳሙኤል ንኤልያብ ዝበሃል ነቲ በኹሪ ወዲ ምስ ረኣየ፣ ነቲ በኹሪ ወዲ ምስ ረኣየስ ገሪምዎ። ከመይ ዝበለ ብሓቂ እወ። እግዚኣብሔር ዝመረጽዎ እወ። እኮ ኢሉ። ነብይ ሳሙኤል እኮ ዝተሰሓይቱ። እወ። ርእዩ ቢሉስ ኣቤት መልክዕ። እዚማ በቃ ሓቁ እዩ እግዚኣብሔር ናብዚ ለምጸኒ ናብዚ ገዛ። መልክዑ እዚስ መንግስቲ ዙፋን ተገይሩ፣ ናይ ነገስታት ልባስ ተገይሩ ምስ መልክዑ ሰሜን ኢሉ ከጥዕመሉ እዩ ኢሉ። በቃ እዚ ኢሉ ኾን ኢሉ ምስ ኸደ እግዚኣብሔር ደወል ኢልዎ። ደወል ሰብ እዩ ናብ ሰብ ገጽ ልርኢ እምበር ኣነ ልቢ እየ ልርኢ። ኣይመረጽክዎይ። ረሱ ጥራሕ ኮነ ንዒቐዮ እየ ልብል። እወ፣ እቲ ናይ ደጋዊ መልክዕ እኮ እዩ። ኤልያብ እኮ ሓጢኣት ገይረ ይብለናን። ግን ደጋዊ መልክዕሲ ንዒቐዮ እዩ። ኣብ ቅድመይሲ በቃ ዝተናዕቀ እዩ። ምኽንያቱ ይፈልጦም እያ እግዚኣብሔር። ንኤልያብ ዝፈጠረ እኮ ኣምላኽ፣ ነቲ ጽቡቕ ዝተባህለ እኮ ባዕሉ እዩ ፈጢርዎ። እዚ ብኣርኣያ ስላሴ ሃም ተፈጠረ ረሲዕዎ፣ ሃም ዝፈጠሮ ረሲዕዎ ኣይኮነ። ኣይኮነ። ግን እግዚኣብሔር እንታይ እዩ ዝደሊ? ዛዕንቶ ዘለና ማለት እዩ። እወ። ልቡ እዩ ደልዩ እኒኦ። ከማ እኮ ኢልዎ ለንሳሙኤል። ልቡስ ንዒቕዎ። እወ፣ ልቡ ሰብ ተናዕቐካ፣ መቸስ ሰብ እዩ። ፈጣሪ ተኒዕቁካ ግን ሃመይ ከቢድ እዩ። ብጣዕሚ ኣነ ንኡ እየ እኮ ሕዛለ ሕዚ እግዚኣብሔር ሲ ምዚ ምስ ኣበሎ ሲ ነቢ ሳሙኤል እኳስ መልክዑ ኣድኒቕዎ፣ እዚማ መንግስትነት ይኾን ኢሉ። ኣነ መልክዕ ኣይርእን ኢልዎ ሳሙኤል፣ ከይትቀዎ ኢልዎ እግዚኣብሔር እኮ እዩ፣ ከይትቀዎ፣ መልክዕ እምበር ልቢ የብሉን። ኣነ ከም ልበይ ልብሎ ብጣዕሚ እኮ እዩ ልገርም። ሊቃውንቲ ከም ልበይ እንዲዮም ልብልዎ ንዳዊት። ከም ልበይ ልኾነ ዳዊት ኣሎ በረኻ፣ ንኡ ኢኻ ትፅውዐለይ። ግብረ ሃዋርያት 13። እወ፣ ስለዚ ከም ልበይ ዝተባሃለ ዳዊት መፅዩ ኣቢሉ ብእውነት ልቢ ለኢለ ነበር ልቢ። እዞም ሰባት እዚአን ግን ዘን ካልኣይ ደረጃ ለለዋ ደቂ ኣንስትዮ ግን ኣብ ህይወተን ምልኩዕ ወዲ ጥራይ ይኹን ሲኦል ዝኾነ ጠባይ ይሃልዎ መከራ ይኹን ኣብ ህይወተን ነቲ ምልኩዕ ገፁ ንምባል ኢለን ኣብ ህይወተን ሙሉእ ዕድመ እንበል ንኡ ክፅበያ፣ ንዓበደ ምስቲ ጓል ኣንስተይቲ ይሓድር፣ ስልኪ ይድውላ፣ ስለ ዝፈትዮ ብመልክዑ ስለ ለበላ ዝኩላ ሸኽሚ ይሽከምኦ። ንምንታይ ዲ ሳክሪፋይ ዝኸፍላ ኣለዋ? ንዓይነን ኮይ። እሺ ኣሕዋትና፣ ልምዓት ቪድዮና ነዚ ይመስል ነይሩ። ክሳብ ዝረኹም ሳት ሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።